السلام تعنا هابلي كما ياللهم كما يتغنيو كبراتن فتواتن تختاتلتي شدن رياكتز وان أنا بوغني እግዚአብሔር مسجن سلام اللخو نسخاتكمون كم زخماي كم تلو بعل ملو تسفائم نابنا يلو معنت فيديو حيزوكم كسجري أبنا يلو معنت فيديو كابن ريوم أرستو قدات ويكع علالات أقدم بيلا زي ديبلكم نسخاتكم نمكل غالي متشوكم أنا مزراوي تعمل لي مالتيو صاب شو نسخاتكم للشانل سابسكرايب قبريكم نبرات قويكم كهانات صاريتو صحفيكم الشي شلان أطعم عندنا لكم أبقدميت متكل كاتايو مرقص إخاتايو كساب حجز حتى زول حتى إيو مالتي مرقص شلان متكل شلان تايو إنويس نقرأ من قدنا خنسحقينا نسمع خانينا ما رأيك في شلان قرنا وتعمل كذا تعمل كذا يقول انتهى مال الصراحة تعمل كذا نايتاي تقام ما يدخل انتهى مالك تعمل كذا قديم تقدالي تساره هزكياس يبهلا أدينا ويكات بهلا مالتيو قدم سب بعليتو أين فلتو نيرنا عليت زرق وزت جلز بهال نجار عين برا لوم يوجدوا موسينا زلوا تبل صبوا زخونة تمرتن صبوا زخونة أمرو كلوت زغل أتحساسبان سلزلوا اسكي نزخونة انت تقامة أي فلت بزبل سمعوه أبي شودن كوينكا أبي أمريكا كوينكا نزل صباب إيتراسي أنا ود كل جزايا أنا ود سراي ختبلاس أمريكا نيرترا تفرح إذا مثلا نريب لنا له معبل مالك زي خافل يزبل مسحقي كستة فتس آمنيو يبلنا معبل يخم زبل زل نبرن الأساس أمريكاس كان إحنا زي نعدد نفرح كم المسألة سلسلة قبله حدا جزيسي بزعبا زخون يكون قد إذا يأتهم سبات كم زلوا تفلتوا فلت نحرد أخوينكم مكراي تبلعوهم بقى زي فلت سبات كم زلوا فليتكم قدفوهم يا بقى قدفوهم بزعبا هجر بزعبا لمعات بزعبا خمسي زبدت بقى زي ملكتهم سبات كله يخلي يوم نعاتهم نتقنتنا هبهم يبلنا ميروني أريد فتح يمسا إرضا تورر أي بدشن نسبة لمعات سب كله نحنا بتعاميش أني قلنا زلوا تحدث ورر تأيسرح زلوا عين فلتين نازل زلوا ودبيتو بقى نحنا كوتش أني قلنا ويتسلت أندو يقدفلنا ويحبنا يبلالو كنا كو تومبر الصبح جمو بولو منهم عين مرحن وبولو كل سوا لابوتا الأقوى أخوينا معنيني حلفي له خاء نحنا نبعلتنا خنواجا أي جب نحنا بعدهم وراري انتي مسألنا نطلو خنماوتي بلنا نزبل خالي نحاد بونا زربا خالو منتاي حول لو تقرنت يقته تما ساسلتي كلهم مالتيو درجا مخر حزل كوينهم رئيتو تاتيوم نابتهم نايلو معنت فيديو تاتك أخن سجرينا Welcome again Welcome to Shidden Reacts 1 Well said and well done صبوق إلا لنا نابت قدام أي فيديو ما رأيك في شلان قرنا وتعمل كذا تعمل كذا يقول انتهى مال الصراحة تعمل كذا نايتاي تقام ما يدخل انتهى مالك تعمل كذا متكل هاي مالتها بركان متكل كأنك ولا متكل انت تعمل كذا أنا ما نقصي دايما نقصي ما نقصي ما نقصي لا نفسي لا هاجر أما أنت عجوز بلا كذا أنت عجوز بلا كذا أنت متكل كذا بلا كذا ما عجوز بعد نقريلا لا متكل كاسين لا متكل كان زي متكل كان تأتي كلام متكلنا متكل يا متكل لني عبدي أنت من متكل لك أنت عنت قرب على أنت عنت متكل لك أنت قرب لك أوكي قرب نادينا يا أنا هاجراوي صح أنت لا أنت هاجراوي كلنا هاجراوي أنا بهاجر أنا بهاجر كاني زوان نجار حما هون أنا زقام من بهاجر كاني ذكر سبيع نهاجر كاني حلف ذهب سبيع أنا نهاجر من يعني فيه بلاد نسخة ورا بوليتيكا تزاركون يكون ورقة توصلوا أنت تزاركون ورقة توصلوا كم هاجر حماق الله كم هاجر كم تيجي كم يكون لغة هرمن مسلكة ماشي بزعبا أوراجان عبدن أبي شودن كوينكا أبي أمريكا كوينكا نزل صباب إيتراسي أنا ود كل جزايا أنا ود سراي ختبلاس زحزن سريع خندي دحرت زوي فتح هذا مسألة زي كونس بسألة أستوجس كوسي أنت يا أخي ذكر دليل زين ما حزايسي ما يسمعين شديش أنت قادلت ما خيت ما قادلتينا سجع حجي نحن أنت قادلتكم أبقى برا مترحين نفلت مع بيم خلوا نقدم سي بقى سبع عليتو
ሃይማኖቱ ገለገሊ ወዘተስ አበይ ይቀበር ዘሎ አበይ ከተቀቢሩ ዝብል ናበይ ኢኻ ኸይድካ ክትበጽሕ ዘለካ አበይ ከኢሞይቱ ገለ ወዘተ ዝብል ጥራሕኻ ትፈልጥ ሽዑኻ ዓዱ ትፈልጦ እምበር መብዛሕትኡስ ሰብ አውራጆን ዓሌቱን ኣይሕተትን ነይሩ ከም ሎም ኣይኮነን እዩ ናይ ዘን ወላዲትና ዘረባ ማለት ወል ናብ ናይ ማዕበል ከዓ እስከ ንስገር ማዕበል ድማ አሜሪካስ ንኤርትራ ትፈርሕ እዩ ዝመስለን ነይሩ ካተቆሎ ኮሲ ሜክሲኮ ዝነበረ ንርእሱ ሽዑስ አሜሪካስ አሜሪካ ትፈርሕ ከንሕናዚ ንዓለም ንፈርሕ ከም ይመስለን ነይሩ سيرتي بالله حرق عقاق حتى نبرز سيرتيفيكيت ما يقول انت خا قال منها كم سنه كبير ترجمه من هكي ابي عد خير من انا يفوي دي بيرث سيرتيفيكيت اي دي ما يصير خا نجيبه دي تي نايتي بيت ما اسفي حلفي نقول لنا هاجراس خاوي مسلم ايرترا فوكس ابي تركب اسرائيل الدنيا من ايرترا طبعا من السودان طبعا بزعي حرب اوكي ركسي بن هو أبتو تقوزلا إذا حصلت أول بقى ما فيه برنامجنا وكبقى ما سيرة 5 على أنا تحرك ولا 5 على شو عندنا برنس كم يجيرون الناس حياتنا اللي فعل الناس حياتنا هم يقولوا زي فلتة أمريكا هم زي فلتة هي ترى زي فلتة حيارات كوينا إحنا سي نتاخوين زي فلت أننا نمن تايلس تقطع عيني ريب لنا الله معلش يسحقنا الله بقى بريجر أي نقبر مثلا مانينا إحنا بريجر نقبر حوالي نقول أنا أبغى مقبر له في النتاع ورا يمتصن كله خاخو اليوم عندنا قدانا يكون أنت بلك أنت رحت بيها ولا حرصوا معه نقبركم هذا أشجر علاتكم قال سبوكم أنا إيرترا فتح يمسع إيرترا تورر أي قد شن نسبة لما عتصب كله سياقات تردوا لكم try to understand قال لي سبسي نعمل حرصكم أنتي أنا بإيرترا تصفى قريتي حمش يوم صدراي حفتي حوي دقوت إنا هنا حفتي تمري أحد راجرة حويكم حفتي كلها ببوتانا حزنا حفتماتنا انتهي ندل خبي إيرترا انتهي لك انتهي لوقت بلي خلوجيك كويسي انتهي دل أنا خبي إيرترا انتهي ربحيتي لك انتهي تقول صحيح لك أنني يدليات وانت حد بك أقل فيها تسمع أوريت إيتي لك قم بزاز غلا مويا قل نعملت أنا دكتور قوينا قل نهزمي بزعت عنو خنوغري انتهي لك كان سيات عبي قالسي لنا بايدوي كامناي كلها تنازع بيت قالسي زي مغنيات ولا حد زي يقول خلص قم دكتور قوينا نهزمي يقلقلالو فني انتو بو حسابي مالت بموي إذا قلقل نحر اللي أمو زي تملكوته نحر دا أخوينا تعدي زي تملكوته خميلي أقن كتكون أنا بتعمي زيجانق anyways عدو نحد سب تمليسو مدحانتو استقابرلو ويكا مريتو نود سب ناتو زبال مالت تشيطو امبر سويلو مريت بعلها خيلي لكا تحزو خم زبال عدي يبلون ما نمسب جن عدي مالتا مالتيو بقى بهل ولدخا بهل الدخا بهل بوخا اتي روت كالتشر نات كاسي زبقولو زمص أخلو من تيلوم خامن تبل زنجبل تيلوم خاسي أنا أكون كنت على شغورتي أوزته قال أنا ختبلس ما نتك تزاربوا له مالتندي إزين دحرد أرسل حدث بول بقى من مهلاون حد زي خط أراطر يجبأ مالتي نمنتاي مهلاوكا عدها بزعوا عدو كل سب زحرر نمنتاي مسلكم اتزنبروا له زلوا لايفن اتزنبروا له زلوا هوتن زحمق ويكا ولا حنتر بحازي يقولوا قالوا مسؤول تسمعوا ويكا زخونه راح يكون هاي أن حرد لكم أزيوم بقى زنافقو عدما نقسنتو زذكرو ناي سبسي ميموري ندي زنبر ابت زحلفه تزتان زخرن ندي زنبر ناو ممليسوم زطحلو ددحر 3 دقائق اي اكلكم ويتو خبال كله مستما او زنورو غربابتن بيتسبن اتاتشمنت زلو بيرسونالي خا او زعبه سب قال خون كله ازي خمزي يفطر مالت ስለዚህ ነዚኡ ሓደ ሰብ ተመልሱና ዓዱ ዝናፍቅ ዓድኻ ትናፍቀሉ ምክንያት ባህሊ ኖርም ሕጊ ሩል ካስተም ሬጉሌሽን ስለዘለ እዩ ገለገሊኡ ጽቡቅ ካን ሕማቅ ካን ስለዝሕለፍካል እዩ ኣብ ዓለም ምንባር ማለት ሶኢልካ ብህይወት ስለዘለካ ምክንያቱ ሊቪንግ ቲንግ ስለዝኾንካሲ ከምኡስ ብክልተ እግርኻ ምጓዓዝ ምብላዕ ምስታይ ገላ ይኮነን እዚ ናይ እንስሳዊ ባህሪ ወይ ከኣና የእዋም ገለውን ከምኡ እዮም ኣብ ዝተኸልካ ትኸሎም ዋላ ሓንቲ ፀገም የብሉን ሓመድ ጥራሕዮም ክመፁ ዝኽእሉ ወዲ ሰብ ግን ስምዒታት ኣለዉ ሶቶም ስምዒታት ንሳቶም ዘንፀባርቀሉን ናንፀባርቀሉ ዝዓበየን ነገር ንድሓር ምልስ የብሉ ትዝክር ኢኻ በቃ ክረምቲ ይኸውን ሓጋይ ክኸውን ገለ ትዝክር ኢኻ ሽዑ ዓዲ ትበሃል ነገር ክትህልወካ ትክእል ኣሎ ሶኢልካ ዘይኮነ ኣኞኻ ወዲ ቢተው ኣኞኻ ንሕና እውን ጨኒቑና እዩ ዘሎ ኣለኹ ኢልኮ መግለፂ መብሪ እኮ ይኽብ ዝግባእ ነይሩ ወዶረ ኣታ ጨኒቕና እኮ እነ ታሳሊን ሓ ዋ ብሱር እኮ ጨኒቕና እኮ ትወንበር እሶም ሒጆሞ በሎሙን ኣይመርሕን መግደፉ በሎግለስዋ ቦታ ልቐቕዋ ኣብኣ ኮይኖም ዕኒኒኒኒ ብስልጣን ትፋሶም ክወፁ ዝበሉ መራሕቲ ኮይና ጉድ ኮይና ረኺብና ኒሄን ሙስሉይ ዝኾነ መልክዑ ዘይፍለጥ ተኣዮም ኩሉ ደልዮም ተኣዮም ክሰርሑ ደልዮም ዘይርድዕካ ስራሕ እዮም ዝሰርሑ ኣለዉ ዋታ ጨኒቕና እኮ ሕዚ ብሱር ንገብሮ እኮ ጨኒቕና
أنا نهلا تقرأ كويناتي يقول لعنا ولا هزب تقرأ كويناتي نايم يقول لعب بهاجم دليتهم كم دلوا وكويس درب نيرو እሺ ሓራይ ኩናት ዘይወልዕ እዩ ማለተይ ታናቱ ዘላ ጻውዒት በተሓደ ወገናስ እንታ ኮይኑ ኣነና ሎ ኩናት ይውልዕን ተዛሪቡ ታ ኮይኑ ይድሕር ኣሎ ታ ኮይኑ ፈዘዘዝ ይብለሎ ሃይዳ ተንዝርባ ትዝርብ ኣቢሉ ማእከላይ መንግስቲ ንዓንዶ እዚ እኮ ሓይለልና ንስኻ በዚ ንዓ ኸነሪእካ ነብስሩ ኢሉ ኣውጡጥ ኣቢሉ ሲ ነታ ህዝብስ ናብ ሽግር እተወ ቢልዎ ነታ ዓድውን ናብ መከራ እተወ ቢልዎስ ብሓደ ግዜስ ታ ኮይኑ ዕርፍ ዘይበለ እዚኣ እያ ተሓቶ ሓንትን ክያንትን ትበሃል ሕቶ ናይ ወዲ ቢቶ እዚኣ እንድያ ካልእ ነገር የብሉ ሱቕ ስለ ዝበለ ስለ ዝተረጋግዕ ብህዳእ ስለ ዝተኸታተሎ ሰባት እኮ ዘይፍንቀል እምኒ ኮይንዎም ዘሎ ተሰብኣይ ባይዞይ ማለት ሱቕ በተሓደ ወገን ማለት እዩ ኣይዛረብ ጌታቸው ረዳ ይዛረብ ነይሩ እኮ ደሓኒ ኢሉ ሃይለ ደደቢት ንሱስ እኮ ኣይሓይሽ ነይሩ ካብቲ ኣፉ ትሰምዖ ገለ እዚ እኮ ከቢድና እዩ ዘሎ ይብል ነይሩ of course ከምዚ እያ ክትኮን ዘለዋ በቃ እዚኣ ናይዚ ሰብኣይ እዚ ጉዳይ እዚኣ ፅብቕቲ ከምኣ ክትኮን ኣለዋ ሱቕ ኢልካ ስራሓ ትሰርሕ ማለት ተልዩ ዝለምዕ እንተልዩ ተልምዕ ተዘየልዩ እውን በቃ ዕረፍ ኢልካ ሱቕ መድሓኒት እዩ በቃ ነዚ ከምዚ ዝበለ ጉዳይ ማለት እሺ ዌል ሴድ ኤንድ ዌል ዳን ኢሉ ፅቡቕ ትግራይ ናይ መንድያ ራያ ወጅራት ወሰና ወሰን ግበርሎ ወግሲ ምን ልወርር ሓይል እኒኦ ኮይኑ ምን ሓይል እዩ ቋንቋ ካል ልጥሕስ ለኣላውነት ካል ልጥሕስ ህዝብ ካል ወርር መሬት ካል ወርር ምን ሓይል እኒኦ ትግራይስ ተሓደ ወራሪ ተሓደ ተወራሪ ክኾነ ይኽእል ጥራሕ ታኮርን ልዕልል ኮርን ልወሰንዋ ውሳኔ ተሓደ ኣካል ኣነ ናይ ትውዲ ሰራዊት እየ ብልብል እዩ ተሓደ ድማ ኣነ ናይ ህዝቢ ሰራዊት እየ እያ ከዚስ ናይ ውዲ ሰራዊት ኣይኮን ኮይኑ ናይ ህዝቢ ሰራዊት እየ ስለልየለ ሓሚከርካ ውግእት ውጅ ብግልባጡ እንደገና ትኸ ልምንታይ ኣነ ድሌት ይበል ወግእካ ክገድደካ ኢለ ይግብኦም በይ ኣነ ናይ ውዲ ሰራዊት እየ እንተይሉ ህዝቢ ኢሉ ፈርዶም በይ ልምንታይ ሓውላው ጦርነት ይእተ መሳርያ ስለልሓዝካ እቲ ሰራዊት ናይ ባዕልኻ ናይ ስልጣን መገልገል ትገብሮ ይብልካ ሓሽከር ትገብሮ ይብልካ ናይኻ ሓላዊ ትገብሮ ይብልካ ምንድን ነገ ጦርነት ሊደረግ እንደ አሁን ነው ያለነው ሶ አሁን ወጣት ናዝመት ምናምን የለም በትግራይ በኢትዮጵያ ግን ሁሉም እየተገፈፈ እየሄደ ነው ወደ ሁሉም ማሰልጠኛ ተቋማት ሶ ያንዱ ማሳያ ነው ተገዶ የታገለ ትግራይ የለም ተመለስ ነው የሚባለው መማረክ የወላጆቻችን አይደለም ሲል መማረኩን እስኪረሳ ድረስ ነው የተናገረው ትላል አይተሹ ከሆነ ማለት ነው ብርሃኑ ጁላ ሲማረክ እጁን እንጂ እግሩ አልሰጠም መከላከያ ሰራዊት ተብሎ አሁን የሚጠራው የአብይ አህመድ ሰራዊት ገና ሳይማረክ የተማረከ ነው ምክንያቱም ኢታማጆር ሹሙ ማርሻሉ ሙርከኛ ነው ጀነራሎቹ በሙሉ ሙርከኞች ናቸው የዘጠኙ እዝ አሁን ሁለት እዝ ጨምሯል መሰለ የዘጠኙ እዝ አዛዦች ህወሓት የማረካቸው ጀነራሎች ናቸው ጻድቃን ጌታቸውና ታደሰ ወረዳ ያደረጉት ነገር አብይ አህመድ አሁን እየፈለገው ያለው ነገር ማሟያ ነው እኛ ወደ አዲስ አበባ እንዳንገባ ያደረገን ባይዘው ድሮን ወይም አብይ አህመድ ምናምን አይደለም በውስጣችን የነበሩ እንደነ ጻድቃን እንደነ ጌታቸው አይነት ተኩላዎች ናቸው ተጋሩ ብንፍጽሞ ተጓርና በድሌት ወይ በትምኒት ጥራሃም ለሆነ ምግንዛብ ምርዳእ ከድለና እዩ ስለዚህ ሁሉ ጊዜ መንገድ ጥፍአት መንገድ ኩናት ተኾነስ መንገድ ሰላም ንከተል ለቶም ትግራይ ላብሲኦል ክቅይሩዋ ህራስ ልስቃኑና ውሽጥ ሆነና ደጋ ኃይልታት እንቢ ንወሎም እቲ መንገድ ጥፍአትኩም በይንኩም ክድዎ አንሕና ይኾነና ያአኽለና ንወሎም ጸልማት አቅድም ብርሃን ጠጠው ሐምለ ይብል ሁሉ حول بما حمل طف كل هناتي دكتي رقيتي طفاتي موتي مؤسدتي لشمون من ጨካን መራሒ ኣብ ቅድሚ ለሰላም እንበ ለኹናት እንቢ ካሙማት መቅናይ ዓቢ ልብል ህዝቢ ቦታይ ዋጋ የውልሞ ትግራዋይ ብሙማት ተኾነስ ብምንባር ለቶም ሕማቃት ገዛእቲ ኣፍሮ ጽቡቕ ሓሳብ እዩ ወርቂ ዝኾነ ሓሳባት ቶም ዝውሃብ ዘለዎ ርእይቶታት ሱቕ ኢልካ ክስምዑ ስለ ዘለዎም ሱቕ ኢለ ዘለኹ ማለት እዩ ሱቕ ኢልኩም ስምዕዎም ብጣዕሚ ጽቡቓት ካብ ህፃውንቲ ካብ መናእሰይ ዝወፁ ዘለዉ ካብቶም ዓበይቲ ተጋላቢጡ እቲ ግዜ ቶም ዕቢ ዝበሉ ዝበሃሉ ሽግር ክመጽ ኣለዎ እዮም ዝብሉ ዘለዉ እቶም መናእሰይ ቶም ህፃውንቲ ከዓ ገና ማለት እዩ ዓረቕቲ ኮይኖም ሸምገልቲ ኮይኖም ሲ ትሕትና ክንገብር ኣለና ተረጋጊዕና ነገራት ክንርኢ ክንክእል ኣለና ክንጥምት ኣለና ተመሊስና ከምዚ ናይ ሰራሓይ ጣውላ ካይዳ ክንከይድ ክንክእል ኣለና ሰለስተ ግዜ ለክዕ ሓደ ግዜ ቁረጽ ይኸውን ዘለዎ ከምኡ እንተኮይኑ እውን ስኢልካ እንዳለክዕካ ምጽናሕ ጽቡቕ እዩ ዝብል ኣባሃላ እዩ ማለት እሺ የነበረው ሰራዊት የትግራይ ሰራዊት እንዴት አድርጎ እንደቀጣው እናቃለን የ14 የ15 ዓመት የትግራይ ተዋጊዎች ናቸው እየነዱ ሰሜን ሸዋ
ሰሜን ሸዋ ደብረ ብርሃን አልፎ ሰሜን ሸዋ ያደረሳችሁ ደብረ ብርሃን ድረስ ያደረሳት የትግራይ የ14 ዓመት የ15 ዓመት ወጣት ልጅ ነው። ጦርነት ማለት ያልሰለጠነ ስለ ሀገሩ ስለ ክብሩ የሚዋጋ ሰራዊት እና የዳናችሁ ደግሞ ያው ባንዶ በፖለቲካ ምክንያት የተለያየ የተጣላ በሁለት ሀገር የሚገኝ ትግራይና ኤርትራ የሚባል ህዝብ ነው። አሁን አንድ ላይ ከመጣ እንግዲህ ማረፊያችሁ የት እንደሚሆን አናውቅም። በትግራይ አቅም ትናንትና ተነጣችሁ ደብረ ብርሃን ደርሳችሁ ከሆነ ዛሬ ኤርትራና ትግራይ እየነዱ እናንተን 4 ኪሎ ሸኖ ማድረስ የቀለለ ግርም ወሕጂ ናይቱ ስራሕ ታዩ ናይ ወዲ ጣባ ስራሕ ነቲ ሰራዊት እዚ ባዕሉ ማለት እዩ ወዲ 15 ዓመት እዩ ከምዚ ገይርኩም ዝብል ለማዓንቲ ናእዳ ትማሊ ከዓ ኩሉ ኣብ ትግራይ ዘሎ ሃፍቲ ኩሉ ኣብ ትግራይ ዘሎ ለውጢ ዝመፀ በቲ መንእሰይ ዘይኮነስ በቲ ሕብረተሰብ ዘይኮነስ ሕወሓት ሰሪቃ ካብ ማእከላይ መንግስቲ ዘምፃት እያ ዝብል ነይሩ ወረራ መሬት መንግስት ሻዕብያ ከዓ በፈርዞን ሒዙ ብዝብል ይዝገልጽ ነይሩ ስለዚ ለማዓንታ እዩ ዝገብር ዘሎ ንሱ ከምኡ እዩ በቃ ተን ኮርቴክስ ዶ አድሬናሊን ዶ ገለ ዝበሃላ ምሽ ኣለዋ ዘን ዝውሕዛ እንታይ ዝበላ ሆርሞናት ኣለዋ ሽዑ በልበል ገለ ዝብላኻ ማለት እዩ ናሓዊ ደፋፊኡ እዩ ዘእትወካ ካሊእ ነገር የብሉ ሽዑ ብድሕሪኡ ኣብ ክንዲ ክንድኡስ ኣነ ክሞተሉ ማለት ንሱ ኮፍ ኢሉ ቀደም ጀሚሩ እውን ቁርጡ ዝበልዕ ፀንሐ ዳሕራይ እውን ከዲዑ ናይ ባዕሉ ዓለም ፀንሐ ሰብስ ኣብ ክንዲ ወዲ ጣባስ ኣነ ክመውት ኣለኒ 15 ዓመት መኻት ዋላ ተፀውዕ ዕድመን ዋዕላ 15 ምዃኑ እዩ ብስሩት ዝሕዝን ማለት እዩ መሕዘን እዩ ኔቨር ኤቨር ከም ደስ ዝበለካ ክትብል ትኽእል ክትዛረብ ትኽእል ሕጂ ቀደም ከምኡ ነይሩ እዩ በቃ ዝተጋገየ ሰብ ብዙሕ እዩ ዝመሰሎ ሰብ ብዙሕ እዩ ኩናት መፍትሒ መስሉ ክረአ ዝኽእል ሰብ ብዙሕ እዩ ንስኻ ትዛረብ ኣለኻ ኣነ ይዛረብ ኣለኹ ተናትካ ሰማዕ ሞር ተረኺቡ ናብኡ እንዲ ኸይድ አንፎርቹኔትሊ ትሕማቕ ናትካ ብደንብ ገይሩ ከም ዝስማዕ ፈልጥ እየ ማለት እዩ ግን የማን በል ፀጋም ታሕተ በል ላዕሊ እቲ ዝኸውን እንታይ እዩ ንሕና እቲ ንስኻ ትብሎ ዘለኻ ቃልሲ ዋላ ንምንታይ ምዃኑ ስለ ዘይንፈልጥ ሱቕ ኢና ንብል ክትፈልጦ ዘለካ ማለት ዳሕራይ እውን ሸዊድካ ዘእትኻዮም ሰባትን ንዓቶምን ሒዝካ ምናልባት ጨብራሕራ ክትብል ትኽእል ትኸውን ኣየኽይድን በቃ ኣየኽይድን ዝተወደአ ጉዳይ እዩ ኣነ ይብለካ ከለኹ ሕጂ ኸይድካ ንስኻ ከምዚ ጌርካ ኣግራቤት ጌርካ ወይ ከዓ ነገራትሲ ኣግድድ ኣቢለሲ ንዓቶ መሳዊረ ከእትዎም እየ ዝብል ኣባሃላኻ እዚ ከም ቲም ተዋሂቡካ ብስሩውን ስርሕ ኢልካ ማለት ወዲ ጣባ በአምሓርኛ ቋንቋውን መንድኽ ሰምዓካ ትዛረብ ኣለኻ ኢኻ ሓቅኻ እንድሕር ኮይንካ ንዲ ባዕልካ ዶ ትዛረብ የዋፃኒ እዩ ኣነ እኮ ዝሓየልኩ እየ ተልካ ሱቕ ደይ ትብል ወይ ከዓ ብትግርኛ ደይ ትዛረብካ ነርካ ትዛረብ ለኻ ኣምሓርኛ ቋንቋ ተጠቒምካ ስምዑለይ አንተ ኣነ እኮ የፈራርሐኩም እየ ዘለኹ ሕንጉጉ እየ ገለ እንዳበልካ ካብ ትዛረብ ማለት እዩ ሶ ንዓና ንምእታው እዩ ኣነ ይኣቱን ስለዚቶም ከማይ ዝበሉ ሰባት እውን ከይኣቱ ተዳህሊሎም ከይኣቱ ዝኾነ ዝገብሮ ነገር እንዳገበርኩ ኣለኹ ማለት እዩ ጠቕሚ የብሉን እንታይ ንኽጥቀም ኢኻ ንስኻ ሉዓላውነትካ ክትኽበር ክትዋጋእ ኢኻ መንግስቲ ኢትዮጵያ ባሕሪ ድሌት ኣለኒ ዝብል ሉዓላውነት ካልኦት ዓድታት ሒሰ ክዋጋእ እየ እንተይሉ ኣብኡ ኣሎ ሕጊ ዓለም የራኽበና ማለት ካሊእ ኣነ ብዝምልከተሲ ኣብ ዘይምልከተና ኣትየ መዋታይስ እንታይ ገባሪ ክኾነልካ ኢኻ ንዓይ ፅውዕኒ ዘለኻ ዕድመ 15 ዝዕድሚኦም ከም ዝገበሩ ክርቢት ኮይኹም ስኻትኩም በቃ ገለ ኣረግደፍ እዚኣ ሲኢላ ገራሚት ዝኾነት ዘረባ እያ ኣብዚሕኻዮም እያ ክትብለና ፀኒሓ ማለት ይርጉም ንፈልጥ ኣለና ዓይናታ ጉዳይ እንወይስ ካብዚ ዝመፅ መፍትሒ የለን በቃ ተዛሪበሉ ዝሓደርኩ እዩ ተዛሪበሉ ዝቕኒ ዘለኹ እዩ ሕጂ እውን ኣብ ዝመፅእ ክዛረበሉ እንድሕር ብሰላም ቀኒና ልዋም ቅነ ክኸውን እየ ዝምነን ወዲ ሰብ መፍትሒ ክመፅእ ዝኽእል ሓንትን ብምግባር እያ ሓደ ዲስትሪቢዩቲቭ ጀስቲስ ብምርግጋፅ ካልኣይ ኢኩዊቲ ክህሉ ምግባር ፍትሓውነት ክህሉ ምግባር ፍትሓዊ ተጠቃምነት ሳልሳይ መቐሎ ዕዮታት መቐሎ ሓላፍነታት መቐሎ መሰላት ክህሉ ምግባር ሳልሳይ ስራሕ ስእነት መናእሰይ ምቕናስ ራብዓይ እታ ዓዲ ክትዓቢ እንድሕር ዳ ኮይና ኣብ ስራሕን ናይ ስራሕን መዳያትን ንጥፈታትን ዘተኮረ ፖሊስታት ቀሪፅካ ኣብኣቶም ምውሳእ እዚኣቶም ክኾኑ እንድሕር ዳ ኮይኖም ዝተምሃረ ኣካል እንዳቕረብካ እንዳሳተፍካ ምኻድ ገለገለ ዝበሃሉ ነገራት እዚኦም ቶም ኣዝዮም ናይ ፖዘቲቭ ሳይድስ ወይ ከዓ ገጻት ናይቲ ሳንቲም እዮም ቶም ዝተረፉ ግልባጥ ዘለዉ ሓደ ገጽ ናይ እንታይ ዝበሃል ክልተ ገጻት ናይ ሓደ ሳንቲም ዝበሃሉ ወግዕታት ኣለዉ እንዲኦም ቶም ሪቨርስ ዘለዉ ነገራት ግን ንግደፎም ማለት እዩ ዋላ ሓንቲ ዝረብሕ ቁም ነገር ስለ ዘይብሎም ልዋም ቅነ ክኾነልኩም ይምነ ዳሕና ቐኒ እዩ ውድላይት ዳሕና ሕደርታ ሓዋተይ ማለት እዩ